حزبي حدا لبي تتبهلي بوليتيكا يكونن زنبر قوني ناي قدم زنقا حقي تخيلهم ينبدم مسكريون بحمساتات كموقنا وفيرهم بخقل سورة ريروز تسالح ونات سعيرا وفيرهم وحولات يريترا ونات يريترانا يريترا ونات يريترانا يريترا ونات تبعتيو ونات يريترا ونات سنتيو حونات سمعت اللوازة خبرت زودي دومهم كفيلهم يعزبلو بعدي أنينهم برفردي تتالي لعدي قلت سري وكله دحري أيه عفتا برهاوك بالمدري أختي موجلمتا لبقى خفسو كخبو معدي صعبك خفلو حلالات ولدي إرترا ولد سقايو عليك ونس كطفو يزلون بمسرته كمان تقلا الله مالتي የሰራዊት አዛዥ ነኝ ሙላጫ ቆሻሻ አጭበርባሪ ጅል ወሮበላ ሸለፈታም ምላሰኛ የሰፈር ጅል የደም ነጋዴ ብሔርተኛ ጎሬ ማርኬት አንተ ከገጠምክ ደግሞ ቻለው አንተን የሚያክል ሰው እንዴት ሰው ይገዛል ሲሆን ይገዛል እንጂ በጣም ስድ አደግ የሆነ ሰው እንኳን እንደዚህ አይደል አውጣው የባርነት መንፈሱን እንደዚህ አይባልም ፎርጌት ኢት ሰው ሁን አንተ ኧረ ይብቃ ላይ እኮ አእምሮ ዜሮ እኮ አይኪዋችን እኮ ዘሎስት ነው ታውቃለህ ኢትዮጵያ ላይ ባጭሩ ችግሩ አእምሮ ላይ ነው ሌላ ምንም አይደለም እንደ ሰው ፍቅር አለን ምናምን ሰው ተርቧል ለብተላ የሚከለክል የለም ኢትዮጵያ ውስጥ ልባችን ጥሩ ነው ከሞላ ጎደል አእምሮአችን ላይ ካልተሰራ ልብ በቂ አይደለም የሆነ ሰው መጥቶ ይሸውደዋል ይሄንስ እንደዚህ ነው እንትና እንዲ ነው እንደ ተጋደል ይሏል ይጋደላል ምክንያቱም 95% በላይ አማኝ ያለበት የሚባል ሀገር በብሔርና በቁራጭ መሬት ይጋደላል የእውነት የሚያስፈራኝ እንደ ሀገር ይሄ እዚህ ጋር እንትን የሚለው ሳይሆን የወጣቱ አእምሮ ነው በትምህርት ስትማሩ አሁን ችግሩ ሙጋቤ ነው ያሉት አሉ በትምህርት ስትማሩ አንደኛ የሚሰቅለው ከሴክሽን አንደኛ የሚወጣው ልጅ Mr. President, for doing the interview. I look forward to reading in the mainstream media about the Eritrean nuclear weapons program. Thank you. That's very funny. سلام تخطاتلتنا الشانل كما يكنيكم كما يتخونوا السناكت كوننا وتر من يوتيوم بارنا لومي أرسي ما استفلا ليو زعباتات زحزت أرسينا هنري بزح دايفرس توبيك سي كلوا قاليو ممهاري قاليو مسحقي قاليو كش مبلك هون خيليو أمبار أبزا نايلومي أرستي أبزا بازهلو زولب كبابينا زكاية زولو كنتات نارانا هنكيدينا أمودات هدما قال نقر أبو كنا مهارو نخل كم زولو كقلت لكم يفتو مالتيو give me 1 second زي فيديو حرصن هنا خنريا سلزقنا alright so هذا فيديو زي انت كنرينا حنتي انترفيو مس امباسادرنا ايرترا استقبلت كنرينا قال ناي ابي بروباغانديستس قبرو زلو بزعبا ناي بابيل مندب زكاي زلو كنتات كنرينا مست كنتات ناي امريكا جيوبوليتيكا مقصاصات كنت هازهم فتنينا أبدي أبي إرتراويان أبي أديس أبابا تأثيرهم لزولو قال كابتهم دم بتقاومتن أكتيفيستين زبهلو بزعبات كنتات زبلو زولو تجارون بزعبات كنتات زي زاربو زولو بستفل عليه مع زنكرينا لايك جبر سبورت كبروا I really hope كلا نجار زمهرنا كنركب حنت فيديو أبدي جميرنا كم سنة هنا بتدقق عمون أبزوان تدقق جمزلا أبدي هريتون تنهي لغريه أبني أبسر عاد جبر زولو بلشونا حق البونتن قبل الإيرتراويان ترى يكونن قبل الكالوت أفريقيا زقبر زلو ممكن رينا بومن ترترينا دما تنايا بسرعة زقبر زلو لحد سنة يكونن نمجمر ياقن بزي رهوة حبس ملوك أنا خبري السلام من كلنا رهوس حميد يقبرنا
እምባር መጀመርያ ርሑስ ክሪስማስ ይግበረልኩም ምናልባት ኣብ ምዕራባዊ ዓለም ትነብሩ እንተለኹም መብዛሕትኩም ዕረፍቲ ክትህልው ትኽእሉ እዮም ካብ ስራሕ ናይ ክሪስማስ ቅንያ ስለ ዝኾነ ምናልባት ልደት ነብዕል ክንከውን ንኽእል ኢና ግን ክሪስማስ ከኣቡ ነነብር ስለ ዘለና ናይ ፌስት ናይ በዓል ኩነታት እሞ ምናልባት ደቅና ቤት ትምህርቲ ዝመሃሩ ተኮይኖም እውን ብቐጥታ ዘብዕልዎ ስለ ዝኾኑ ወይ ከዓ ዕረፍቲ ስለ ዘለዎም ርሑስ በዓል ክሪስማስ ይግበረልኩም እናበልኩ ክጅምር መጀመርያ ኦኬ ክሪስማስ ስለ ዝኾነ ዓለምና ስራሕ ኣይተቋርፅን እያ ምናልባት ከነብዕል ንኽእል ኢና ግን things are going ከም ወትሩ እናቐፀሉ እዮም ዝኸዱ let's start with this one now ላይክ ግበሩ ሰፖርት ግበሩ let's go ወገኖች እዚህ ቀይ ባህር እውነታው ግን ሌላ ነው እውነታው መታወቅ ያለበት እነዚህ ሁሉ ሰው ወገኖች እዚህ ቀይ ባህር አፍንጫ ስር የመጡት ለምንድን ነው ብለህ ብትል ይሄ ስትራቴጂክ ቦታ ስለሆነ ነው እኛን ምርጫና አማራጭ ስታሳጡ ምን እናደርጋለን ነው ብዬ ያልኩ እዚህ ቦታ ሄደን ምን እናደርጋለን ባቤል መንደብ እንቆጣጠራለን ነው ብዬ ስለ ነበር እስከዛ ይደረስ ራይት ካሪያ ጋር ሆነ ነው ምን እንቆጣጠራለን ያው አሪያ ዛሬ የለም እንግዲህ 666 ማለት ነው ወሬው ጨዋታ ሁሉ 666 ነው እኔ እኮ እንዴት አድርገው እነዚህ ሶስት ቁጥሮች እንዴት እንደ ጉሮሮ እዚህ ጋር ነው ኢትዮጵያ መርከቦች ናቸው So እንታይ ክብል ፍትን ዘሎ እቲ ኩሉ ጌም ምዝናይ ሁቲ ሕጂ ከም ሓድሽ ከተሓዞ ይፍትን ዘሎ ኣብዚ ሰብ እዚ ድማ ዳርጋ ኣፍ ናይቲ ዓብይ ፕሮፓጋንዳዊ ብድሕሪ መጋረጃ ኣብ ሚድያ መፅዩ ኣብዚ ኩነታት ክረጋጋ ኣለዎ በላብላ ክብል ከሎ ብድሕሪ መጋረጃ ግን እዚኣቶም ቶም ፕሮፓጋንዳ ናቱ ነቲ ንሱ ክብሎ ዘይደሊ ዝብልዎ ዘለው ነቲ ህዝቢ ኣብ ምልዓል ድማ ኣብ ተራ ክፃወቱ ዝኽእሉ እዮም ስለዚ ጉዳይ ናይ ጅቡቲ ኩሉ ግዜ ኣይትንክፋን እዮም ይፈርህዋ እዮም ምክንያቱ ብጎረሮም ሒዛቶም ስለ ዘላ ሕጂ ኣብ ጉዳይ ናይ ቀይሕ ባሕሪ ወይ ከዓ ኣብቲ ዞባና ተራ ናይ ኢትዮጵያ እንታይ ምዃኑ ክዛረብ ክፍትን እዩ ክምልሰሉ ድማ ኢና ብናትና መንገዲ ንዓና ክጠቕመና ብዝኽእል መንገዲ ያንተ መውጫ መተንፈሻ ጉሮሮ እዚህ ጋር ነው ጉሮሮ ላይ ቢላ ይዤ በደንደሱ በኩል በስለቱ ሳይሆን በደንደሱ በኩል ጃንገተ እንደዚህ ባረግ ከምዚያ ገይሩ ስለምታ ሒዞም ማፀንዮም ከምዚ ተሪኻያ ዛ ስእሊ እዚኣ ከም ካራ ጌርካ መትሓዚ ገይሮም ንዓና ድማ በቲ ዓሰብ እቲ ካራ ተቐቲ ደቡባዊ ቀይ ባህር ሙሉ ከም ካራ ገይሩ ዝነጀዋይ ከም መትሓዚ ገይሮም እንዲኦም ገይሮም ዘሎ ኢንሱኔሽን ናቶም ዴንጀሮስ እዩ ግን ድሓን እሱ ይኮነ ትቀንዲ በስለቱ ሳይሆን በደንደሱ በኩል ጃንገተ እንደዚህ ባረግ what do you feel ምንድን ነው የሚሰማህ እንደዛ አልቆረጥኩም አንገትን አልነካው ልቆርጣል ማለት አልቆረጥኩም ልቆርጠም አልሞክርም አንተን በደንደሱ በኩል ነው ግን አንገት ጉሮሮ ላይ እንደዚህ ያረኩ ብለማመድ ምን ይመስላል ነው ያቂ what do you feel ያው ላርድ እየተዘጋጀው ነው ላርድ እየተዘጋጀው ነው የዘጋጀውም ላይሆን ይችላል ተሳስቼም ላርድ ይችላል ሌሎችን ላርድ ነው ይችላል ግን ተሳስቻውንም አንተን ልነካ ይችላል ይሄ ነው ጨዋታው በአንተ ጉሮሮ ላይ ቢላዋ እንደመሳል ነው የሚቆጠረው እዚህ ጋር የሚደረገው እንቅስቃሴ ማለት በኢትዮጵያ ጉሮሮ ላይ የሚደረግ እንቅስቃሴ ነው እንደዛ ከሆነ አሜሪካ አለች ግብጽ ማነች ግብጾችና ሳውዲዎች አልገቡም ግን አሜሪካ አለች እነዚህ ኖርዌይ ምናምን የሚባሉ ሀገር እነዚህ ቅብርጥሶች ከዛ ድረስ መተው እዚህ ጋር መተው ጦር ኃይል ያሰፍሩና ከየመን በነገር ላይ አሁን ባቤል መንደብን ይዘጉት እንጂ ነገ እዛ ከሄደ ብትዘጋው እዚህ ጋር ኢንዲያን ኦሽንስ ኤደን ባህረ ሰላጤ ይመጡልሃል ሰታይ ክብል ዝፍትን ዘሎ ኢን ጀነራል እቲ ሓይሊ ኣብ ቀይሕ ባህር ዘሎ ዝተፈላለዩ ሓይልታት ኣብለው እዚ ድማ ሓድሽ ነገር ኣይኮነን ኣብ ጅቡቲ ብዙሓት ሓይልታት ኣብኡ ከም ዘለዎ መደበር ከም ዘለዎም ይዝገልጽ ዘሎ እዚ ድማ ምናልባት ሳቶም ብዙሕ ነገራት ሓድሽ ኮይኑ ከም ሓድሽ ገይሮም ስለ ዝገልጽዎ ዘለዎ እምበር ሓድሽ ነገር ኣይኮነን ብጅቡቲ ስለ ዝኸዱ ኢትስ ቨሪ ኦብቪየስ እቲ ደረጃ ናይ ዕንደራ ናቶም ኣብ ዝሓለፈ ኢሉ ነይሩ ንኣሜሪካ ኣንጻርና እንተተዛሪባ ኣብ ኩባ ከድና ብሃይቲ ጌርና ከነጥፋ ንኽእል ኢና ዓቕብለና እዩ ዝብል ነይሩ at the same time ግን ናይ ረድኤት ናይ ኣሜሪካ ጥጦም ዝበለት ሃገር ክንደይ ህዝቦም ጥቕሚ ነይሩ ብቐዳማይ ነቲ ረድኤት ከኣትዮም ዝበልዎም ክሳዕ ክንደይ ሰለብሬት ይገብሩ ነይሮም ስለዚ ዓቕምኻ ዘይምፍላጥ ዝፈልጦ ህውተታ እዩ እዚ ጥራይ ግን ኣይኮነን ህውተታ ዋላቶም ቶፕ ካድረታት ናይ ኢትዮጵያ ዋላቶም ወታደራዊ ጀነራላት ኢቨን እቲ ኣቢ ብዛዕባ ነብሶም ሪፍሌክሽን ዘለዎም ሕጂ ረእዩ ብዛዕባ ቀርኒ ኣፍሪቃ ክዛረብ ከሎ እንታይ ክብል እዩ ትዘገርብካ እዚዩ ወይም ደግሞ ወደ ላይ ከፍ ብለው ሱዳን ጋር ሊመጡብ ይችላሉ መታሰብ ያለበት ነገር ምንድን ነው እሱ እዚህ ነገር በዚህ ኤሪያ ላይ የሚደረግ እንቅስቃሴ ከማንም ቀድሞ ሊያሳስባትና ሊያባንናት የሚገባው ኢትዮጵያ ነው ኢሳያስ ኤርትራ ቱልቱላውን ይነፋል እንጂ
ይሄው የሁቲ አማጽያን እዚህ መጥተው አፍንጫው ስር ሄደው መርከብ እየተኮሱ አገር ዓለምን ሲያተራምሱ ምንም ማድረግ የማይችል አገር ነው። የለም ሱዳን ተተራምሳ አሁን ጭራሽ አርኤስኤፍ ሶንታይ ዝብል ዘሎ እቲ ሑቲ ዝገብሮ ዘሎ ኣብቲ ናይ ባቤል መንደብ ዘሎ ፈተናታት ኤርትራ ዝኾነ ነገር ክትገብር ዓቕሚ የብላን ወላ ብኣፋን ተዛረበት ዝኾነ ነገር ክትገብር ሲ ዓቕሚ የብላን number 1 ልጂ እንታይ ዝብል ሱዳን መይታያ የላን ውሽጣዊ ፀገም ኣለዋ ሶማልያ ወላ ሓንቲ ትርጉም የብላ ኤርትራ ወላ ሓንቲ ክትገብር ኣይትኽእልን ኣብቲ ዞባ ሕጂ እቲ ነፍሱ ታንኳ ኣብቲ ቦታ ክትገብር ትኽእል እሞ ከይትገብር ዝኽልክልዋ ዘሎ ኢትዮጵያ እዩ ዝብል I don't know ማለት ከም እንተይልካ ከምዚ ዓይነት ሕልምታት ክትነግሮም ከለኻ እቶም ኦዲየንስ ናይ ኢትዮጵያ ደስ ይብሎም ክኸውን ይኽእል እዩ that's why ከም ዝብል ዘሎ ኢትዮጵያ ሓንቲ ቅድሚ ሱዳን ሓትሕዳት ትባልዕ ዝነበረት ሃገር እያ እሱ እውን ድሕሪ ሕጂ እውን ጠጠው ዘይበለ ማለት እዩ ምናልባት ካብ ሱዳን ዝፈልዮም እንተሎ እቲ መንግስቲ ናቶም ኣብ ኣዲስ ኣበባ ስለ ዘሎ ጥራይ ፍሉይነት ናቶም ስለዚ ኤርትራ ሑቲ እንድሕር ተኪሶም ኣብቲ ቀይሕ ባሕሪ ንኤርትራ ዝምልከት ኣይኮነን ምክንያቱ ናይ ሑቲ ጠለብ ንፁር እዩ ሑቲ ሎሚ ይኮኑ ተመስሪቶም ኣብቲ ዓዲ ካብ ቀደም ኣብዮም ነይሮም ዓዶም እዩ ጠለብ ናቶም ድማ እስራኤል ኣብ ጋዛ ትገብሮ ዘላ ኣብ ጋዛ ትገብሮ ዘላ እንተዘይቋሪፃቶ እንተቋሪፃቶ ንሕና ዝኾነ ነገር ፀገም ኣይንገብርና እቲ ካብ ሕጊ ወፃኢ ካብ ኢንተርናሽናል ሕጊ ወፃኢ ኣንጻር ብዙሓት ሃገራት ዝብልዎ ዘለዋ ትገብሮ ዘላ ስጉምቲ ኣብ ጋዛ ግን እንተዘይቋሪፃቶ ዝኾነት መርከብ ምስ እስራኤል ርክብ ዘለዋ በዛ ዓዲ በዚ ቦታ እንተሓሊፋ ወይ ድማ ናይ ካልኦት ሃገራት ምስ እስራኤል ዝደናገፃ ዘለዋ በዚ ባሕርናትና እንተሓሊፈን ክንሃርመን ኢና ኢሎም ናይ ኣፍሪቃ ሃገራት ወይ ድማ ናይ ኤርትራ መርከብ በዚ እንተሓሊፋ ይበሉ ንኤርትራ ዝምልከት ጉዳይ ኣይኮነን ኤግዛክትሊ ድማ ኣብዘይ ጉዳይካ ዘይምእታዊ ድማ ሓደ ካብቲ ፅቡቅ ፖሊሲ ኤርትራ ትኽተሎ ዘላ እያ እዚ ጉዳይ እዚ has nothing to do ምስ ኤርትራ nothing ስለዚ ኤርትራ the best strategy ናታ just keep him quiet ምክንያቱ ሑቲ ጎረባ ኣብትናዮም ካብ ቀደም እዚ ሕጂ ተመስረቱ ይኮነን እዚ ኩነታት ፀገም ምስ ኣሜሪካ ዝነበረ ድማ ነዊሕ እዋን ዝቐፀለ እዩ ስለዚ እቲ ሑቲ ዝገብርዎ ዘሎ ፈተነ ይኹን ዕግርግር ነዚኣቶም ዝመልከት ኣይነበረን ኣብዘይ ጉዳይካ ኣንበሳ ምምሳል ግን ናቶም ፍሉይ ልምዲ ስለ ዝኾነ ቅድሚ ሕጂ እውን እኳ ኣብ ካልኣይ ኩናት ዓለም ከይዶም ሓጊዞም እዮም ዓቕሚ ስለ ዝነበሮም ኣይኮኑን ፍሉይ ዓቕሚ ስለ ዝነበሮም ኣይኮኑን ኩሉ ግዜ ኣብዘይ ቦታኻ ጅግና ኮይንካ ምንፅብራቕ ባህሪ ስለ ዘለዎም ኣብ ዝሓለፈ እውን ንዓለም ርጥዒት ህቡ ነይሮም ኣብ ዘበን ሃይለ ስላሴ ውሽጢ ህዝቡ ግን ድሓር ሓደ ፃዕዳ ኣትዩ ምስኣሎ ክንደይ ህዝቢ ብደርቂ ይመውት ከም ዝነበረ ንሱ ግን ነቲ እኽሊ ኣብ ካልእ ንፉዕ ክበሃል ንካልኦት ሃገራት ርጥዒት ይህብ ነይሩ ሕጂ እውን ልክዕ ከምኡ ኣክት ዝገብር ዘሎ እዚ ኣዚፍ ካልእ ሃገር ከም ዘላቶ ትማሊ ፓርክታት ድዩ ገለመለ የመርቕ ነይሩ ኣቢ at the same time ግን ኣብ ትግራይ ሰብ ብጥሜት ይውዳእ ኣሎ ምናልባት ከም ፃልኩም እቲ ፓርክ ፍሉይ ፓርክታት ኣመሪቀ ኢሉ ኣብ ትዊተር ንዑጥራይን ፖስት ዝገብሩ ዘለዉ ልክዕ ብተመሳሳሊ ቃና ግን ኣብ ትግራይ ሰብ ብደርቂ ይመውት ኣሎ ኣብ ካልእ ክፋልና ኢትዮጵያ ብደርቅን ብጥሜትን ሰብ ይመውት ኣሎ ከመይ እዩ ናቶም ካልኩሌሽንስ I don't even understand ሰብቲ ዝኸብር ሰብሲ እንድሕር ዘገድሰካ ኮይኑ እቲ ሃገር ፀጋ እንተለካ ፓርክ ትገብር ትኽእል ኮይንካ ዋይ ዶንት ነቶም ጠሚዮም ዘለውካ እኽሊ ክትቦም ዘይትኽእል ባት ናይ ኢትዮጵያ ኮሚ ናይ ድኻታት ብዙሕ ዘገድስ ኣይኮነን ኢቨን ካብቲ ኣካይዶምን ኣዘራርቦም ክትሪኦም ከለካ ብዙሕ ግዜ ኮሚ እዚ ሕጂ ኣብ ውሽጣዊ ጉዳዮም whatever ናይ ውሽጣዊ ጉዳይ ናይ ኢትዮጵያ ብኸመይ ይኸዱ ንዖም እዩ ዝብልከት ዝኾነት ሃገር ድማ ውሽጢ ዓዳ ድሌታ ክትገብር ትኽእል እያ እቲ ቀንዲ ዘዛርብ ዘሎ ኣብ ጉዳይ ናይ ኤርትራ መፂኻ ልኡላዊ መሬት ናይ ኤርትራ ሒዝካ ዝበሃል ዘረባን ፈኸራን ስለ ዝኾነ እዩ ዘሳክፈካ ብተመሳሳሊ ናይዚ ዘረባ ዝያዳ ክንሰምዖን ወይ ከነድምፆን ስለ ዝደለኹ ይኮንኩን ካልእ ሓደ ዓብዪ ኮንፈረንስ ናይ 5 ዩኒቨርሲታት ናይ ኢትዮጵያ ናይ መቐለ ዩኒቨርሲቲ ካብ ናይ ወከልቲ ናይ መቐለ ዩኒቨርሲቲ ናይ ኣዲስ ኣበባ ዩኒቨርሲቲ ናይ ካልኦት ጅግጅጋ ድዩ ካልእ ኣብ ካልእ ዘሎ ቦታታት ኣብ ሳምራ ዝበሃል ኣብ ክልል ዓፋር ከይዶም ኣብኡ ተጋቢኦም ነይሮም ብዛዕባ እንታይ ከተዘራሪቦም ብዛዕባ ከመይ ጌርካ እቲ ኣገዳስነት ናይ ቀይ ባሕሪ ጎስጓስ ንህዝቢ ከመይ ጌርካ ህዝቢ ቀይ ባሕሪ ከም ዘድልዮ ብዝለዓለ መንፈስ ክንፀሉ ንኽእል ንዓነ ንህዝቦም ጥራይ ግን ኣይኮነን ንህዝቢ ኤርትራ እውን ኣብ ዓፋር ክግበረሉ ዝተመረፀ ምክንያት ድማ ዓፋር ክፋል ናይ ኤርትራ ስለ ዘሎ ንዕኡ ከመይ ጌርካ ብሬን ዎሽ ትገብሮ ናብኡ ዘቕንዐ ነይሩ ፕሮፓጋንዳ ገለ ካብቲ ኣብቲ መፅናዕቲ ዝቐረቡ ፔፐራት ወይ ካብ ፕሬዘንት ዝኾኑ እውን ኣብ ካልእ ኣብ ትዊተር ርአ ነይረ ብትክክል ኢትዮጵያ ካብ ቀይሕ ባሕሪ ናይ ኤርትራ ኣክሰስ ክህልዋ ከም ዝግባእ ዝገልጽ ኣሎ ናትናዩ ታሪኻውን ኩሉ ብኩሉ መንገዲ ይግባአና እዩ ዝብል ስለዚ ስቲል እቲ ቃና ናይ ቀይሕ ባሕሪ ከም ዘይቀየሩን
بزعبو مزرابن بزعبو propaganda مقبارن أي قرفنا له نشتري كنسمعه and then we will proceed to the next big corruption scandal أبيتيوبيا زلو نوعن رينا كده سبيشال فورسو زاران كتامة تقاطرة بزي بمساق بوكل ቁጥጥሩን እያሰፋ ነው ያለው ከውስጥ በውስጥ በጦርነት ሲታመሰች ነው ያለችው ሱዳን አቅሟ ኦልሞስት የለም ብለል ተሻለ የባህር ክልሏን መከላከል አትችልም ኤርትራም እንደዛው ጅቡቲ ያው እንግዲህ እንደምታየው በዚህ ሁሉ ሀገር ተከባለች ሶማሊያ የለችም ግማሹ ተከፍላለች ግማሹ አለችም አትባልም አክቹአሊ ይሄ ሁሉ ቀጠና የውቲ መጫወቻ የሆነው ነው የዓለም ጉሮሮ መተንፈሻ የሆነው በነገር ላይ በ10 ቀን ነው የሚጨምረው ትራንስፖርቱ ከአሜሪካኖች ጋር ተባብሮ መሳም መጀመር አለበት ነው ያልኩት አሜሪካኖቹ ዓለም አቀፍ ግብረ ኃይል ማሪታይም ሩቱን እዚህ ጋር የሚያስከብር የ10 ነው ምናምን ሀገራት ስብስብ አድርገው እዚህ ጋር ሰላም ለማስከበር የተንቀሳቀሱ ናሉታል ከአሜሪካኖቹም ከማንም በፊት እኛን የሚመለከት ጉዳይ ስለሆነ የኢትዮጵያ ባህር ኃይል ከነዚህ ሀገሮች ሰዎች ከነዚህ ሀገሮች ጋር እዚህ ቦታ ገብቶ ታይዝ በልዘሎ ሕጂ ጉዳይ እቲ አሜሪካ ምስ ካልኦት 10 እስራ ዝኾነ ሃገራት ኪዳን ጌራ ነቲ ቦታ ከተውሕሶ ነቲ ናይ ባቤል መንደብ ክሰርሕ ከላ ቅድሚዮም ንዓና ዝምልከት ጉዳዩ ንሕና ነቲ ናይ ቀይሕ ባሕሪ ናይ ሑቲ ኩነታት ብሓይሊ ባሕሪ ኣቲና ንሕና ኢና ቀዳሞት ከነረጋግኦ ዝግባእ ናትና እዩ ተቀዳማይ ስራሕ እዩ ዝብል ዘሎ ወይ ጥራዕራዕ مسفانو قديم كان نفانو كسعر زي كالكا وي نفانو قداي كتزحل زي كالكا نمس أوروما حمشت عمل تقاتيم كان ناي قداي ناي أوروما كتفتح زي كالكاسي أبحوتي خيط كان أمريكان نخالوت علاماتن كاب وشتي كاب يمن تقويسهم ودب إيلات نا إسرائيل زهر مزنوبرو مساعتهم كتقدم أمخا زين ايلوم داي كونسي ني كاب كلتشن 10 14 10 15 جميرون كساب كلتشن 10 مس امريكان فرنسان سعوديان اماراتن كلن هاجراتنا عربن تماخيروم زموص سراويت ناتن كوفيلم توكيسون كسعروم زي كالوسي مزيعتهم تواغيو كسعر كوينه تقعي بحاري كوحسينا يزارب زلو سلازي تجهرا تفخرا تعبيت درت يبلون انقع كمان تم صعدوا امحرنيا يسمعوا غونو most probably ولا حنتكم لي كلنا يوم تسحقوا ترى يوم زغولو because أبكمي كرتات تمال إخل زي هابكمنا بجاهم إخل هابونا هزبنا يتفع له الكاتبك خمسين بركة تجمت إلك حجر ما نايس أتانا بحر كانوا حسينا أبينا أفضل بحر بين وتخا نتك بحر كتو حسوا عبو بوتا خمان زي بالكا هاي البحرنا إثيوبيا بتقرب أوان فلو يسرح سرح رينا عن السدما أبتي إثيوبيا زنبر على غلق ماي كابتي أباي ديجا غيدو كدحني تبعيلو أب تويتر وتسينيرو انتاي سرحو انتاي أفريو عيرانان جن اتي زلوهم درجانا الروغانس ناي تعبيتسي مجلتي زي بلوجن أجين كل زي كوميل كامزراب أقداسيو ناي ارتراح إلى بحر جن من البات نساتهم كيف الطوي يقول يوم أب صورة خلو كل التمركب دين حمش تجلابو خلوهم نتزلع على حي بحرنا إثيوبيا جمع مع زبلينيرو من البات تاريخ دهري تملس كان من باب عقمس زي اللي ويكا كم عينة لمدس زي بلهم كل جزء دي عقمخا زي نسخة خوين كمغرب اتك أي بحري عسبن أباس عن كلو تزلع على حي بحرنا يرنايلون كفكر خلو إيرترا أب حتصير جزء بزمع بلوتو جلابو مزيا زجبرتهم تاريخ يذكرون يوم مثلاً I think إيرترا أب جيجا جراتو زلا أب موزيم جرا نتابع زجبرتو نتناتهم حي البحر زجبرتو بفلو ينقرتو سنيدو نسكرك خلاله we really need to demonstrate كان يومن كنا جرومن يجبع بتاريخ كسنة سلزلو كم زي لهم كزارة بخلوا أبتي في متيوم نبزح سبون سلزدنا جرو بينفرس درجة ده ما كم زي عينة مدن نجار أبز حلفه عم غلي ينفرسز مع بلا أيديولوجي نتير تراوي من إنه تقعد مزنبع تاريخون مبلشوا بزح تسرع اللي عجد ما بزرع على نهار النخسر حلو بخالي ما نجدد ما نكون عينة كامبين يقبل خمسلو مفلات المجنزابين يدلي رح نحجينا بتاع next topic نسجرينا next topic ناتي حنتي أباي سكاندال ويكا ناي بلشونا ناي كورابشنن أبسرعات ناي أبي بعالم درجة استفلته أبزوان زدما أزاربن أقرا من كوين زوليو نزياد ما I think لوميا تمال دي أقليا وتي أزي حبريتازيا أب تويتر يرخيبيا it's a very very important أبز حلف انتاي ريبورتي بكم نيري بانك لمعات أفريكا international staff ناتو كاب إثيوبيا كوتو كم زقدده حبير نيرو بمنقد بريزنت ناتهم
ሕጂ ኢንተርናሽናል ስታፍ ናቶም ምስ ኢትዮጵያ ስለደይ ተሰማምዑ ገለ ተባሂሉ ነይሩ እቲ ሓቀኛ ምክንያት እቲ ቀንዲ ምክንያት ግን ሕጂ ወፂኡ ኣሎ እዚ ትሪእዎ ዘለኹም ቶፕ ዲፕሎማት ናይቲ ኢንተርናሽናል ባንክ ልምዓት ኣፍሪካ እዩ ኣፍሪካን ዴቨሎፕመንት ባንክ ማለት እዩ ትሪእዎ ዘለኹም እዚ ካልአይቲ ስእሊ ዘላ መን ይሃሪምዎ ፀጥታ ናይ ኢትዮጵያ እዮም ሃሪሞሞ ስለምንታይ ሃሪሞሞ ሕጂ ክንርኢና እዚኣቶም ካብ ሕጊ ወፃኢ እቲ ብልሽውና እዚ ድማ ንኤርትራውያን ኣብ ኣዲስ ኣበባ ዘጋጥም ዘሎ ነዚያ ክፋል እዚኣ ምስ ሰማዕኩም ዝያዳ ክበርሃልኩም እዩ ፅንሒልና ክንሪኦ ኢና እዚ እቲ ኩነታት ከመይ ከም ዝመስል ዘሎ so now step by step ነታ ስቶሪ ክነግረኩም ክፍትን እየ ኣዝያ ነዋሕ ኣይኮነትን ሕፅር ዝበለት እያ ባዕሉ ሓደ ንሱ ሓደ ናይ ኣገዳሲ ኣፍሪካዊ ፅሒፍዋ ዘሎ እዛ ስቶሪ እዚኣ እቲ ክራይሲስ ናይዚ ኣፍሪካን ዴቨሎፕመንት ባንክ ዝበሃል ኣብ ዝሓለፈ እዋን ብተደጋጋሚ ፈኸም እናበለ ክቕፅል ፀንሐ እዩ እንታይ ግን ኣጋጢሙ ብትክክል ግን ኣይበርሃልና ነይሩ ይካሰሱ ይፅሓፍ ነይሩ ከምዚ ኮይኑ ከምዚ ኣጋጢሙ ይበሃል ነይሩ ኤግዛክትሊ what happened ኢትዮጵያ እንታይ ገይራቶም ንዝብል ግን ሕጂ እቲ መብርሂ ወፂኡ ኣሎ ማለት እዩ so እቲ decision ኣብ ቀረባ እዋን ከም ዝረኣናዮ ሓደ ከም ክስ እውን እቲ ባንክ ልምዓት ኣፍሪካ ዘቕረቦ breach of diplomatic protocol and assault ኢሉ ነይሩ ናቱ ኣባላት ናቱ ኢንተርናሽናል ኣባላት ናቱ ሰራሕተኛታት ናቱ ኣንጻር ነቲ ዓለም ለኻዊ ሕጊ ዲፕሎማቲክ ፕሮቶኮል ዝበሃል ተሰጊሩ ብፀጥታ ናይ ኢትዮጵያ ማዕሰይቱ ከም ዝወረዶ ብሰንኩ ድማ እቲ ባንኪ ኣባላቱ ኢንተርናሽናል ኣባላቱ ካብቲ ቦታ ካብቲ ዓድቲ ክሰድድ ከም ዝኽኣለ እዩ ነጊሩ ነይሩ ኤግዛክትሊ ግን ነዚ ጉዳይ እዚ ክሳብ ፕራይም ሚኒስተር ኣቢ ዝበፅሐ ጉዳይ ከም ዝነበረ እዩ ፕራይም ሚኒስተር ኣቢ ብቐጥታ ዝፈልጦ ጉዳይ ከም ዝኾነ እውን ሕጂ ከርእየኩም ክፍትን እየ ከምዚ ሳከት ብኣጎላጉል ዘይኮነ ከዓ ጭብጢ ብጭብጢ ክንዛረብ ኢና ሶ ኣቢ ብውልቁ ኣብቲ ጉዳይ ተሳቲፉ ከም ዝነበረ ሚኒስትር ፋይናንስ ናቱ እውን ብውልቂ ተሳቲፉ ከም ዝነበረ ተገሊጹ ለብዚ ኩነታት እዚ እንታይ እዩ እቲ ኩነታት ኤግዛክትሊ እንታይ ኣጋጢሙ ነይሩ ኣብ ዝረኣይዎ እቲ ስቶሪ ኣብዚያ ክነግረኩም እየ so መጀመርያ one of the most revealing accounts of the incident was the arrest and attack was done by the security guards of the Minister of Finance ናይ ሚኒስትር ፋይናንስ security guards ዝፈጸምዎ እዩ እንታይ ከፈጺሞም 5.2 ሚሊዮን ዶላር ናይ ገንዘብ ኢትዮጵያ ንባንክ ልምዓት ኣፍሪካ ክኸፍለ ኢላ ኣብ 2019 ቃል ዝኣተወቶ ሰራሕተኛ ናይቲ ባንክ ልምዓት ኣፍሪካ ድማ ንኢትዮጵያ ሚኒስትር ፋይናንስ ተደጋጋሚ እዚ ገንዘብ እዚ ኣይተኸፍለና ኣሎ እንተኾንኩም እዮም ዘይትኸፍሉ ዘለኹም እናበለ ይከታተሎም ነይሩ ሚኒስትር ፋይናንስ ናይ ኢትዮጵያ ግን ነዚ ገንዘብ እዚ ይኸፍል ነይሩ እዩ ናብ መን ይኸፍሎ ነይሩ እንታይ ብለኩም ኣሎ ኣብ ካልእቲ yearly contribution to the bank ዓመታዊ ከበርክት ከም ዘሎ የበርክት ከም ዝነበረ made it clear that the bank still hadn't received the funds እቲ ገንዘብ ብሽም ናይዚ ባንክ እዚ ካልእ ኣካውንት ከፊቶም ይኸፍሉ ነይሮም እዮም ናበይ ግን ይኽፈል ነይሩ ብጣዕሚ ዘገርም እቲ ፀገም ዘጋጠሞም ሰባት ሓደ ካባቶም ጆን ቦስኮ ቡኬንያ እዩ ዝበሃል ሓደ ካብቶም ዝተሃረሙን እቲ በቲ ፀጥታ ናይ ሚኒስትር ፋይናንስ ናይ ኢትዮጵያ ዝተሃረሙ ሓደ ካባቶም እዚ ሕጂ ኤግዛክትሊ እቲ ገንዘብ ናበይ ይኸይድ ነይሩ ከሪእኩም እየ give me a second ኣብዚያ ከሪእኩም ክፍትን እየ I think let me go a little bit ኣብዚያ ፅቡቅ ጌራ ትረኣየኩም ስለ ዘሎ እቲ ገንዘብ ብሽምቲ ናይ ባንክ ገይሮም ትራንስፈር ይገብርዎ ነይሮም ናበይ ግን ይኸይድ ነይሩ እቲ ገንዘብ ኢልኩም ናብ ፓናማ ወይ ሜክሲኮ ዘሎ ኣካውንት ናይቲ ሰብ ሓደ ሰብ ኣብቲ ሚኒስትር ፋይናንስ ናይ ኢትዮጵያ ኮይኑ ገንዘብ ካብ መንግስቲ ወሲዱ ናብ ናቶ ኣካውንት ኣብ ፓናማ ድዩ ኣብ ሜክሲኮ ዝነበረ ይሰዶ ነይሩ እቲ ሚኒስትር ፋይናንስ ናይ ኢትዮጵያ ንባንክ ልምዓት ኣፍሪካ ከም ዝኸፍል ዘሎ እዩ ዝግለጽ ነይሩ ስለዚ እቲ ገንዘብ ብብልሽውና ናብ ካልእ ቦታ ይኸይድ ነይሩ እዚ ብልሽውና እዚ እቲ ገንዘብ ናብኣቶም ከም ዘይመፅእ ዘሎ እቶም ሰራሕተኛታት ናይዚ ባንክ ምስ ፈለጡ ነቶም ዝምልከቶም ሰባት ከዓ ምስ ነገርዎም እቲ ታሕቲ ማእከል ኣለኩም እቲ ገንዘብ እቲ ሓበሬታ ተሪኹሞ it turns out regarding to the claims that the account was somewhere in Mexico not Panama ድሒሩ ከም ተረጋገፀ ማለት እዩ in any event whether in Mexico or Panama the money ended up in Central South America ስለዚ እቲ ገንዘብ ናብ ባንክ ልምዓት ኣፍሪካ ዘይኮነ ናብ ካልእ ይኸይዱ ነዚ ምስ ፈለጡ እዮም ቶም ፀጥታ ነቲ ሰራሕተኛ ናይቲ ባንክ ልምዓት ኣፍሪካ ካብ ገዙ ንዕዑ ንክልትዮም ነቲ ካማራ ዝበሃልን ቡኬንያ ዝበሃል ንክልትዮም ወሲዶም ቤላ ገይሮም ሃሪሞም ኣብ ሓደ ፀልማት ወሲዶም ኣፈራርዮም እዚ ድማ እቲ ጉዳይ ናብ ኒው ከይከይድ ናብ ላዕሊ ከይከይድ ምክንያቱ ብልሽውና ስለ ዝኾነ ኣፎም ከዓብስዎም እዮም ዝፍትኑ ዘለዎ እዚ ድማ ዓብ ስካንዳል እዩ ምስራቅ ጥራይ ኣይኮነን ፈተነ ቀትለት ወይ ከዓ ሪሊ ሓደገኛ ኣካይዳ ኢና ንርኢ ዘለና እዚ ድማ እዚ ጉዳይ እዚ ምስ ተፈልጠ መን እዩ ነዚ ጉዳይ እዚ ዝያዳ ኣቓልቦ ከም ዝረክብ ገይርዎ መሲልኩም
تي بريزيدنت نايت بانك كتا مس أبي بتليفون كراهب تليفون ناتو سلزلو كتا نسو دويلو نتو قدايتنا أبي دويلو رخيبو أبي مساعته ويتم سبات كابتة تتحيزو مزلو كوتس خيلو وتيوم ترى يكونوا خا أوش حصير جزء كابتة عد كالتيف نفس نفارت كابزلا كابتة عد خنطفى لنا يلو مهنياتو نيبا حق يوم سنبيلو أب أفريقيا كمزة عينات جبنا يجات من مالتها يكونن جن اتزجات أما كنتات منيستر فاينانس نايتوبيا كمون أبي منيستر فاينانس نايتوبيا أحمد شدة زبال أف دجنا يتي حماق زجات أما خير لمينو بجا خيتو صاحب زهجر زوج دايزن دجيتو تقولنا يلوم لمينو ما بجزو خيرهم الزجن already it's too late تكونتات أزيو حماق سلز خده بسنك زيد ما بزحت كالوت كالات مزري بانك زركب زلومون أبالاتهم نابنت حدا كاباتهم تناي إنرجي ناي ريجنال إنرجي أورجانيزيشن نزو قدام سما نسون أبالاتو نوغاندا قطو كان كساقصهم جمير له سلازي وزي سكاندال زي عبي بالشونان ناي سيكوريتيز أقامن ناي سرعات ناي عبي زوغ الحلو كنتاتي نيرو الزخاء بإنترناشنال إنستيتيوشنز زي بيوين يخون بخالوتون أب كلاتهم تم عالم لخاوت كالات بتسعي زلو قدايو عبينا تكونتات ناي ساتنا يتعدو إيد نير ودي نتجنزب كسرع كله أنت عينت متأثر نيرو مزق كونتات تستجلس أيلن منيستر فاينانس ناتو بغتا من مخانم زي ترقعن نزق دايزي نبلشونا ناتهم سلة تحزي التجنزب أفراريهم نتهم سبات كعباس يوم دليوم من يرمجن نابلا على الجلس سلة زخرت كونتات تتوكيسو نابتي international organizations بس هلا حبريتا حجون يتعبابس يزلو نا إثيوبيا قداي بزعق زي مكعب سواز فتنو نا بحكي زقرم أبي إرترا تر زبالات كونتات ناب غازيطاتات تمزوصو زغن اجين تعبيشي زلا بتويتر حدا سب سله صحفينا نسمع زلنا امبر اتي انترناشونال ميديا كعبسو يفتينو እዚ ድማ ናይ መጀመርያ ኩነታት ኣይኮነን ስለዚ እዚ ከምዚ ኢሉ ኣብ ዓለም ለኻዊ ትካላት ከም ዘጋጥም ተሎ ኣብ ሕብረተሰብና ከጋጥም ዝኽእል ክርዳና ክኽላሎ ምክንያቱ ስርዓት ኣልቦነት ኣሎ ጥራይ ዘይኮነስ ኤርትራውያን ከምኡውን ገለገለ ተጋሩ ነቲ ኩነታት እቲ መዝሚዞም ኣብ ልዕሊ ኤርትራውያን ክግበር ዝኽእል ኩነታት ብቐጥታ ድሌቶም ከም ዝኾነን ባህጎም ከም ዝኾነን ካብ ምግላፅ ዓዲ ኣይወዓሉን ስለዚ እስከ ንሽተይ ጀነራል ስብሓት ፍሬም ብዛዕባ እዚ ኩነታት ክዛረብ ከሎ ስምዑ ኢትዮጵያ ዝበሃል ጌጋ መረዳእታ እንዲፀኒሕኩም ክኸውን ዝኽእል እዚ እቲ ኢትዮጵያ ትበሃል በቲ ሓደ ምፂካ እምበር ባዕልካ ጠጠው ትብለሉ መንገዲ ዳርጋ ትሕሰብ ኣይኮነን ኣብ ታሕሳስ 76 ክሳብ 91 ሕብረተሰቤት ብድምር ናይ ማዕረ 13 ቢልዮን ዶላር ወተሃደራዊ ሓገዝ ንስርዓት ኢትዮጵያ ሂባታ 13 ሚልዮን ዶላር ብተወሳኺ ኣብ ክፍለ ሰብዓታት ኣብ 76 ማለት እዩ ደርግ ኣብ እግሪ ተኽሉ እስራኤል ብነበልባል ዝፍለጥ ኣብ ክፍለ 80ታት ደርግ ኣብ ዕርበቱ ድማ ሰሜን ኮርያ ብስፓርታኪያ ዝፍለጥ ነፍሶ ወከፈን 20,000 ሰራዊት بدمر نهاية بعشة عقم فولي كوماندو بمسلطان زدل أزوارب بمعتق أو وسانة جزء نسرع الدرب حق زونين تخلي دعابة دقفنا حبر سويت كا تكنولوجيا زفرية وسلة وحبريتا بزي أقانتات التنكاس عيسى راديو تخفيتها براديو تدي كفتت بنفاريت مسيك هسئلة نفاريت تدي لها ساتلايت سألة تسألي كيلاتات نايراشي عبدو خوفي لهم سلودلو تسأل نوع عميد مصم فمراشي خاطر كيموم نتوم إثيوبيا بوم بزي عبي دقفيو كلا دمسع بحجز نايتي إثيوبيا تايد الدولوبزي بتحجز ناي سوفيت حبرت 10 بليون قالوا كمان تواسيو سواء شديست إسرائيل هذا إسرائيل حزقمت نبلبال دبال كوماند مريض أمسيا زو كوماند زو ناي صنعن سواء شمونتن سدارك سواء جعته مودعته تودي نسرع الدرجة نقدر ختكل أزج حبيزو بحريقة أب عروتو أب 9 سمين كوريا مزا سمين كوريا خان غوبتات وقت فلتي اتوايلو 10,000 زغون كوماند عليما جاتهم كا كسع موداتات وقز ودا اكايدمو خون قليم بزحكاو عبلوت خمسو كن زي اب حوخن كما قاصلو انا دسي زبلني اب حو غيرم كسع حزما قاصل ماون يخوني مالتي من ممكن سلازيكم يتاون تكون تخلي خمو طرح يدلوا زاسب زي اخت قاصل بس أسبق أديسا خان زقبرت راح خونا لو مالتي الزربازي بحنت تقراويتي نيرتراويت دادي أميز بحال زلو مالتي يحوات هاي مسيلكم أبي أحبريتها حلو فلكم ليلي تقراويتي حفتناها حجي خميلي لذا أمسولو قن بزحات تقارو أب أديسا أبا ألو قاليهم لبا ما تكونوا كوليهم قاليهم كأ كابسل استبقسة نستقينات سنحنايو حلو فتل إزلوه بقى يرتاو بمخان كاترايت حدا يكونس كطف كأسرو طرح حدا يكونس كطفو يزلوهم بمسرته كمان تقلالا مالتي
أب عدم خوينهم تجارو كو إثيوبياوين أب إثيوبيا خوينهم سي نتاع عينة رئيسي زلهم كم يدبل جزية كم خمسة خيل بوليتيكا تقايا يا رمخانو داي فلتو مارشو كتفوت راح يدلوهم إرشنا حيت أنا حيت راح يكون سي نحنا كمان صباح نقول دقدة حطوا لنا كنت حتاتنا كنت صعبات بينا مزوم سبات زياتهم من البات منجستي إثيوبيا ده حاشة سقوم تقوسر يخون نافت دفكروا منجستي كلهم يخون ويحفهم يخون نحن عقل مريسنا وخيرنا كمان كنا حطوا منا سلازم بس خير زلوا قداي أزيه حقوسيه تخكليو مخنياتو أبي إثيوبيا هون كان إثيوبيا مصرف أي فكرني سلازي تخكليو زخير زلوا عدي موتي حتى أنا نجرك أنا مرقت إيدي حنتي أي لك أنا تقراويتي مش خمسة بخطوة مخلي خمسة بخبرة مخليني إرتراويات إرترا تقراين حنت نجر مستفد أرجن تقراي تسعر يزيد مخنيات عدين خبرتين عدي سلسكونت عكتم حزنات خالق قدايو فقري خالق قدايو قال ملا خالق قدايو قداي حاجر تطلع له قلت تقراين إرترا مستقط قلت تقراي تسعر تقراي فور إيفر يزيد So تذكر معكم زيا تقراويتي أنا بنت أكتيفيستي أنت هتقول لا أشجر كما تقوله أنا نعدي يزخون يقول له زيهم بعل كيروس كأشجر كما تقوله نسأتهم وين تقرايهم تلزي I think بتي correlation ترينايو من زيادة زقدسهم أين هزبي زيادة زقدسهم لك ولا حنت مجلس زلية يكون زيهم سبعة زياتهم من البات أبيرترا توليدهم عبيهم كونوا خليهم نيرترا feeling يبلو من سراويت نيرترا جانين نعم هزبي يرترا سقايا يسمعوني everything ناي تقراي ترايم زقدسهم تلزي زيا سبزيا تقراويتيا أشجر كما تقوله إيرتراين بعلو فلتو زيهم إيرتراويان أبي تبيع زلوا نيتبيع عطفو وايلهم ديو نحنا إيرتراويانينهم نتنا نخبرنا يلهم قال انت يلهم نيتبيعين قتلوا ميلهم نتجارو قتلوا يلهم أي تزاربون نتجارو حماق تزاربهم تلو ويكاب زعبا تجارو حماق زبلون تلو أبدك زلوا إيرتراويانهم مش دما أنصار إيرترا أجيب زو حماق سلز بهال زنبرة قبل ما لسجدني معناته عصرت جزني إيرترا تصرفت خين كان سرايت تصرفت خين كا نتهزبت تصرفت خين كا قبل ما لسقتركم ناي قدني سبكم اللي سالكاي بفلوت شع جزء كابتم من البعض زيك برهلكم تجارو نيرتراين يصرفون يا ما يبلني لكن نيرتراين زيادة يصرفون كم زب على الكيروس سنة ما بنيا زنبرة نيرتراين عصرت جزء يصرف السبزي ناتو ده قفتم ما بصرفي ماسترز يوم بزح تمكرز اللهم يوم بصرفي تفعل عليه عينه أبزخت كايترو ميخا بزح حماق عن أصيا في صرف صرفو الله وسعبتنا زنابنا سلازي من البعض أبزا كومنت أبزا فيديو تريوات قانو تنسو نيرتراين زيس نيرتراين فتح خمس عالم يزول زلوا إيرتراين نيرترا فتح خمس عالم تخين كإيرتراين نيرترا زخبر تخين متى زجر علىك أبتيبيا خينا من إثيوبيا دم ساز بلله إيرتراوي نحنا إيرتراويين هنا بناتنا كنا تقدمان خرّي يقول نير so بزعبة إيرتراز ملك دايو زحوق سومن نيرترايم سلبريز قبر نيرون بري من البعض حدا بزعبة تجريش تزاروا هيلون يوم يلون هيبلني أبتيبيا خينا ግን ኣብነት ኣድያምታ ከም ታርጌት ገይሮም ዝሪእዋ ዘለዉ ንተጋሩ ቀተልዎም ክትብል ሰሚዐ ኣለኹናን እዚ ንባዕሉ ደርፊ ደሪፉ ንኤርትራ ምስ ተጋሩ ኮይኑ ተጋሩ ዘሐጉሲ ኤቭሪቲንግ ገይሩ ዘሎ ስነ ጥበበኛ እዚ for some reason ንሽተይ ነገር ኤርትራውያን ብዛዕባ ኤርትራ ዘሐጎሱ ተርዩ ግን ከም ዓብ ገበን ገይሩ ዝሪኦ ዘሎ so anyway ምስ ግዜ ንስኻ ዲኻ ተፀባፂብካ ንሰብ ክትጎድእ ወይስ ንስኻ ኢኻ ተፀብፂብካ ክትጉዳእ ንሱ ንግዜ ንገትፈሉ ፍርዲ መብዛሕት ግዜ ሳቶም እዮም ዝፈርዱ መብዛሕት ግዜ ድማ እዚኣቶም ንፍትሒ ዝብገሱ ከም ዘይኮኑ ይርዳኣኒ ምክንያቱ whatever they say መብዛሕት ግዜ ዝብሉ ሕማቅ ክገብሩ ከም ዝኽእሉ ሕማቅ ንክገብሩ ድልዋት ምዃኖም ገና ከይበፅሑ ከለዉ ሕማቅ ክገብሩ ሓይሊ ከም ዘለዎም ድሌት ከም ዘለዎም ብቃላቶምን ብደርፍታቶምን ብኣዘራርቦኦምን ብኩሉ ብግጥምታቶምን ነጊሮም እዮም ገና ኣብ ስልጣን ከይበፅሑ ታኮረሻ ከይረኽብዋ ከለዉ ኩሉ እቲ ሕማቅ ክገብርዎ ዝኽእሉ ይነግሩና ኣለዉ ስለዚህ እዚኣቶም ክመፁ ንስልጣን ኣብ ኤርትራ መፅኦም እዚኦም ፍትሒ ከምፅኡልካ ኢልካ ምፅባይ ግን በፍፁም ኣይደኖ ምናልባት ከይደቀስካ ትሓልም ተለካ ጥራይ እዚኣቶም ፍትሒ ከምፅኡልካ ዝኽእሉ ሓንቲ ኢንተርቪው ናይ ኤርትራ ኣምባሳደር ኣብ ኣሜሪካ ዘላ ስከስምዑ ኣብዚ ለንቀነ ዝገበረቶ እዩ ኣገዳሲ ዘረባ ብዛዕባ ናይ ኣሜሪካ ኣካይዳ ክትዛረብ ከላ ንሽተይ ክፋል ካባ ኬትኩም ኣብ ብምልኣ ክትሪእዋ ትኽእሉ እዮም ግን ንሽተይ ክፋል ከስማዓኩም እየ تي صاحب مودو نو كان هنا يكونن ابتين تم زنبريو كلام ليلا مكنيات كتمت ولو كان زي بلينكن كن كلهم كن اني بوست باي الو ان كيس زي راح يولد ما برنت يريك اريبل كيلو اي بيا ناتكم استبوا اسكو عمد سبي نايكم فايل امتيوم يمنتي ديسك اوفيسر دوابو
እንታይ ትብል ዘላ ፖለቲከኛታት ናይ ኣሜሪካ ንኣብነት ናይቲ ዲፓርትመንት ኦፍ ስቴት ዝበሃል ኣብኡ ዘለዉ ሰራሕተኛታት ኩሉ ታሪክ ናይ ኤርትራ ይፈልጥዎ ማለት ኣይኮነን ዝፈልጥዎን ብዕላማ ዝሰርሑሉ ኣካላት ኣለዉ እቶም ኣብኡ ካብ ግዜ ናብ ግዜ ዝሰርሑ ግን ካብ ሓደ ኣድሚኒስትሬሽን ኣብ ካልእ ኣድሚኒስትሬሽን ተፃሒፉ ዝፀንሖም ጥራዮም ዝኽተሉ ሕጂ ተመኩሮናታ ስምዕዋ ብዛዕባ እዚ ብዛዕባ ኤርትራ ዝነበሮም ፖሊሲ ምስ ሓንቲ ካብቲ ስቴት ዲፓርትመንት ናይ ኣሜሪካ ዝመፀት ዘጋጠመ ኩነታት እያ ትገልፅ ዘላ ብሙላ ነዊሕ ታሪክ ናታ እንዲያ ትገልፅ ግን ኣብዚያ ክፋል እዚኣ ብዛዕባ እያ ትዛረብ ለስና ክንደይ ዓመት ዝገበረት እያ ሪቫይዝ ኮይና ድያ ገለ ኣይኮነን ሕጂ እዚኣ ናይ ሕጂ ዝወፀት ናይ መግለፂ ፎር ኤግዛምፕል ናይ ስቴት ዲፓርትመንት እታ ናይ ሓላፊት ናይ ኣፍሪካ ጉዳያት ሞሊፊ መፅያ ኒውዮርክ ኣብዚ ተራኺብና ሕጂ ትብለኒ ዝምድና ምስ ኤርትራ ክነመሃይሽ ንደሊ ግን ኤርትራ ዚጌራ ليه أنا am too old أنا مستولد كوي مزيناتكم مستبعث بسوس عمل سبي نايكم ويكي أنت كتب لي أتكلم تجد معك رخبكي مسبلكي كده عفتي إنترنت ناتكم ناي ستيت ديبارتمنت نتاي تصرف فيهم أعرفكم زرلهم أبو زي سين هانت حاجر زمدنا تدليو عينت زي خونس متى هانت حاجر كتفوق تدليو عينت زمدنا يو تتصحيح زرلو مو كموس بحال أبو يلني لا تبي ألو كيس راح يولد ما برنت يريك قريب الكيل لقوي ليه بيا جي إذا أبو تتصحيح زرلو كم زي بوست إساياس إلكم تزاربوا كلكم قد أني بوست بايدن مس موتة كلكم كلكم أنتي متسمع كثير كم زي personal كم زي هون سيدي كردو أمرلو you know سو جيجايو سو we'll look at it زي بلينكن جن كم واي حاسبنيو بتعمي كنت نكبري زدلي مو تتبلون تقبلون ننبينو كوين تي صحف مودو نو كنا يكونن أبتين تنزل نبريو كلام ليلا مكنيات كتاب تدلي of course حداش سلزو هون تنسى نن بوزو دسايفل عندما زي بتعمي racist هون policy يو بس والكو عندما no ننا racist يكون لا racist icon I'm not talking about nights LMT nights ado icon racist policies بلكم سي أبينا عالم نا يوروبي هم كم زي عينة policy توتو نزخون زمدناهم نا يوروب كم زي عينة language allodiyo نا إريتريا زخون نا أفريقيا أديس كم يجيكم كم زي عينة صحفات تقرو إزاي يتي racist هم زي بلكم but I'm not saying you're prejudiced against blacks or anything إتي تصفوا زلهم كن هانغول كم زي بلنا intellectually inferior كم زخون نا غيركم يوم تقولوا زلهم نحن economically poor icon هبتا ما تقرأتي بأفريقيا جيزة إدل سلازي توهابنا ورارات نعمت نسحبكم تاون دعوتكم بس إزاي أفريقيا نمولو عالم كبر إذا بريد زلوا أفريقيا يو نبرة زلوا resources زلوا يو young population زلوا مهورات زلوا نا intellectuals زلوا نا تاريخ ناي عالم بأفريقيا يتجمعوا ناي كلام civilization كمالي جميركا ناي civilization ناي بال إيجيبت ناي أكوابنا بمولو أب أفريقيا كم زنا برسي ترسوا لهم نحن كو history post colonialism ما يكون تجمعوا كمي colonialism كمي مثلا continent نفسه إلو civilized هنا حزبين يتوسقوا عزنا برا كويهم فحبتنا عتيكم اللوز خدوا it was interesting conversation but come without see one to one أوروك تردهم يدليو you need to sit down and have the conversation honest open conversation and I think she appreciated that وزو بنا يبلتن well you know we have to work on it نتحاجز كسينا نسرح قال له you know so now we don't have any problems so هنا عالم زلوا حزبين نسأل أوه عدين نسأل أوه يبنا نسحبكم بين حلافينتكم تشكموا تقول لكم أباي عدي حتى عدي بإيكونومي ديو بميليتري ديو بكله أباي هاجر كلا أسرارهم كم زي هانتي نيشتي responsibility زي ولا أشياء زهونت بكم ويهم تصروا ذلهم مستي ناتكم مسلي زغي دايكون أمريكا سي أنا ما أمريكا ويسنا زخون كوا have a vested interest كتقرأي تقولوا لكم أتحساسكم كيرو تقولوا لكم بس ناس رأت كتسرهون حاجرات كتخبروا لما راح تتاتنا عالم كتخبروا علكم قال تبعيلنا anyway so I'm a firm believer كوفا بيلكا كتزاربوا معك كوفا بيلكا جيزي وسيدكا جيزي ندابلكا صحوفات هيسكاديو and then not all bad قال تصبهم عارك هيس كلهم تقيد بس هم art لا إيرتش كلهم تقيد أبو حجي تايو كبرت أمباسادر معلش تزبناهم كدانا غير يقولون نديو هملون يقولون نديو صحو أمبيبكا نالبات وعلم مجلسنا الجير 93 عامات بقالي بحال حجي بوزح نوحز ولا دوكمنت زوص أو نعلمه نفسي وقف مدرس ناتو قرصنا فتره واقع فيلونا نيو ببترا ببرش كتسابا صباي بوين حساب كورارب براما لو تاريخ يغدو ولا يغدو هجري أبزي داي صوفيا كتزارب زي صنعت أمباسادر صوفيا تسفى مريم really
ጽቡቅ ገይሩ ይርዳእና ኣነ ኣሜሪካውያን ኣብ ኮርፖሬሽን ትሰርሕ ተኮይንካ ኣብ ዓበይቲ ካምፓኒታት ትሰርሕ ተኮይንካ ወይ ሰሪሕካ እንተኮይንካ ወይ ትሰርሕ እንተኮይንካ ኣብ መንግስቲ ዝሰርሕ ዘሎ ሰብ ክትርድኦ ትኽእል ኢኻ ምክንያቱ ካብ ሓደ ዓበይቲ ካምፓኒታት ን50 ዓመት ን100 ዓመት ዝፀንሐ እንተኮይነን እታ ስራሕ ስኻ ሒዝካ ዘለካ ቅድሜኻ ሓደ ሰብ ዝሰርሓ ነይሩ ምስ ገለገለ ክላይንትስ ወይ ካብ ስካሎት ድማ ይራኸብ ነይሩ ኩሉ እቲ ዝበሃል ዝነበረ እቲ ቀደም ዶኩመንት ኮይኑ ዝነበረ ኩሉ ትኽተሎ ማለት ኣይኮነን ስለዚ ኣብ መንግስቲ ናይ ስቴት ዲፓርትመንት ናይ ኣሜሪካ ዘሎ ፖሊሲ ንኣብነት ካብ ሓደ ኣድሚኒስትሬሽን ናብ ካልእ ኣድሚኒስትሬሽን ክሰግር ከሎ ብዙሕ ነገራት ካብ ንውሕ ዝፀንሐ ስለ ዝኾነ ቀፃሊ ከምዚ ዝበለቶ ረኺብካ ከተረድኦም ክትክእል ኣለካ ሰራሕተኛታት እዮም ኣብኡ ኮፍ ኢሎም ዘለዉ መንግስቲ ይኮነን ኮፍ ኢልዎ መንግስቲ ክበሃል ከሎ ተራ ሰራሕተኛ ሓደ ሜይቢ ፊያካ ዝኾነ ሰራሕተኛ እውን ክህሉ ክእል ኣብኡ ነቲ ዝነበረ ዶኩመንት ክዕርዮ ዘይክእል ወይ ድማ ብትክክል እንታይ ዓይነት ስጉምቲ ኣብ ካልኦት ዓለማት የጋጥማ ኣሎ ዘይርድኦ ክኸውን ይኽእል እዩ እታ ንሱ ፅሒፍዋ ዘሎ ንዕዑ ኖርማል ተራ ፅሕፍቲ ክትከውን ትኽእል እያ ነቲ ሃገራት ግን እንታይ ዓይነት ፅልዋ ኣለዎም ስለዚ ከምዛ ዝበለቶ ቀጥታ ምስቶም ፖለቲከኛታት ምስቶም ዝምልከቶም ኣካላት ምስ ሴኔተርስ ምስ ገለመለ ጥራይ ዘይኮነ እውን ምስቶም ኣካላት ናይቲ ስቴት ዲፓርትመንት ዝሰርሑ ንኣብነት ኣምባሳደር ስለ ዝኾነት ኣብ ካልእ ሃገር ዘለዎ ኣምባሳደራት ድማ ኣብ ኤውሮጳ ሕብረት ዘለዎ ድዮም ኣብ ካልእ ምስቶም ኣካላት እናተረኸብካ ይህን ምባል ከተረድኦ ምፍታን እቲ ኩነታት እንታይ ምዃኑ ብኸመይ ፅልዋ ይፈጥር ከም ዘሎ ነታ ናይ ሃገር ፖለቲካ ድማ እንታይ ዓይነት ፅልዋ ይፈጥረላ ከም ዘሎ ምዝርራብ ካብ መጠን ንላዕሊ ኣገዳስነት ዘለዎ ኮይኑ ይስምዓኒ this is very very ኣገዳሲ ኮይኑ ረኺበዮ እቲ ናታ ኢንሳይት ወይ ድማ ሓበሬታ ስለዚ really እዚ ትዝበለቶ ኣብቲ ዲፕሎማሲ ቋንቋ ዲፕሎማሲ ፓብሊክ ዲፕሎማሲ ድዩ እቲ ኤምባሲታት ድዩ ነቲ ዘሎ ዝምድናታት ንምዕራይ ብዙሕ ክስራሕ ከም ዘሎ ምናልባት ከም ትብሎ ዘላ ብዕምቆ ዝሓለፈ ተፀቢየ ነይራነ ምስ ኣሜሪካ ናበይ ክየድ ኣሎ እንታይ እቲ ዕላማ ብኸመይ ዝምድናታት ክግበር እዩ ኦፍኮርስ ኣብዚ መፅያ ክትዛረባ ይትኽእል ኒያ እንድሕሪ ትፈልጥ ኮይና እውን ብሓፈሻ ግን ኣሜሪካ ትትገብሮ ኣብ ኤርትራ ትኽተሎ ዝነበረት ኩነታት ምዝ ሕጂ ዘሎ ጂኦፖለቲካዊ ምንቅስቃስ ምቅያራት ክህሉ ከም ዝኽእል ምግማት ወይ ከዓ ምሕሳብ ኣገዳስነት ኣለዎ ላማት ከምዚ ገይሮም ስግረዶም ከይዶም ከምዚ ቢሎም መንእሰይ ክጋገ ክእል እቲ መንእሰይ ልቢ ዘለዎ ፈልጥ እየ ዝብሉን ክጋገ ክእል እዩ በዚ ናታቶም ዓይነት ኣሰራርሓ ሰብ ምስዳዕ ዝግበር ኣብዚ ሓንቲ ሓበሬታ ክበኩም ሓንቲ ኢንተርቪው ገይረ ኣለኹ ለንቀኔ ኣብ ኣበያ ዘላ እታ ኢንተርቪው ኣብ ኣደይ ኢንተርቴይንመንት ዝበሃል ኣላ ፕሊዝ ብዙሕ መሃሪት ሕሶታት ኣለዋ ከድኩም ስምዕዋ ንሽተይ ካብቲ ኢንትሮ ንሶም ዝገበርዎ እስከ ክንርኢ ድሕሪኡ ከድኩም ተሪኹማ ግዜ እንተረኺብኩም ኣገዳሲ ትሕዝቶ ኣለዋ እስከ ንስማዕየ ንሽተይ እቲ ሃይላይት ዝገበርዎ ጥራይ ክንሰምዕ يا هذا اللي يكون كم زي شكرا كيما نهاي دخلنا طور الموت هذا شيء من الشيء يقول لك بارك الله نعم كم زبالة لنا بيت هرتبون زرار مسا سجاي واللي يستروح صراحة كبر صراحة يفرع بناي أبي يفرع من البلاد أبي يفرع you have no chance أبي يفرع زي بس في كيف فلان أب وسيدي تابعين هذا أب channel غيره تيجي تبص قبره زي تعدنا من رأي زي مسألة أتاس غاز برو تخلته أبتس أنشر مثلا بعد ما مستجمرة ناي فقرة ده فيك سامع زغل سبعين بقى أنا بتعرف أنا تسوي ده صدقني كتخبر لك أنا أبغى نبريك كم عليه وكا بتشين الشخص مثلا فورمال جباب كي كذا زغرب كاني سبس بريك تيجي نقبل تقبل ديك زي كتبريك كومنت سكشن زي سبيل في غالي بزح سمو زغل فيدباك زلني هذا كان ترجع فوق حرينا زبالة في جارك ترس إذن برعين زعبو مزرابسي أصل شاوي حريدي على زبالة بلد زبالة أنا كاتب كلام من كسر تقولين أب induce كوما زبالة سلام أبروحكم كربان تركبوا كبرى. حنتي نوح بزح كفالات زلوا ونجيرو مالو مثلني انترفيو يا كيتكم سمعوا ما ولا ان بوليتيكا ورايانا تيكاتا انترفيو كابزي قبر نوح نيرو سلازي زعبا ردادانا تيا بوليتيكا كالي طلاتات علاماتات مدبات ابيرتران تاي خنقبر نخل بخمي كنسرح نخل بغاتا I think أقداسنا زلوا interview جير له أب the entertainment من البديرة هم تا channel كونسلو تقولوا the entertainment تبعال كيتكم رأيوا
ምናልባት ኮንዶኾን ዝኾነ ዝጠቕመኩም ትረኽቡ ትኾኑ ኣቡ ይብል ግዜ እንተረኺብኩም ማለት እዩ ኢንትረስቲንግ ክትሪእዋ በዚኣ ጌርና ክንዛዝም ክንፍትን ኢና እስከዚያ ስምዑ ንእሽተይ እቲ ኤርትራ ሓንቲ ከም ዘይብሉ ወሲድካ ምዝራብ ልሙድ እዩ እቲ ፖለቲካ ናይ ኢትዮጵያ ካ ሓይሉ ኣብኡ እዩ ነይሩ እቲ ካልእ ከ ከምዘን ኣባጊዕ ሳዕሪ ጥራሕ ትፈልጥ ናይ ላዕሊ ናይ ታሕቲ ዘይፈልጥ ናይ የማን ናይ ፀጋም ሽዋ ዳ ለምለም እንድዩ ሽዋስ ለምለም ኮይ ዓድና ዳ ምስኪና እንታይ ኣለዎ ዓድና በንፃር እዩ ኤርትራ ዘለዎ ፀጋ ድወሓደ ሰብ ኣሎ ካብ ዓቕሙ ላዕልኻ ፀጋታት ኣለዎ ከምዚ ገይሮም ስግረዶም ከይዶም ከምዚ ቢሎም መንእሰይ ክጋገ ክእል እቲ መንእሰይ ልቢ ዘለዎ ፈልጥ እየ ዝብሉን ክጋገ ክእል እዩ በዚ ናታቶም ዓይነት ኣሰራርሓ ሰብ ምስዳዕ ዝግበር ህቀናታት ንደገ ዘይጋገ ሰብ የለን It's really, really powerful. እዚ መሰጅ እዚ ኣብ ተደጋጋሚ ከምፅአ ኩሉ ሰብ ኣብ ዝኾነ ይኹን መድረክ ክጋገ ይኽእል ካል መርገፂ ክሕዝ ይኽእል ብፍላይ ድማ መንእሰይ ስለዚ ስለዝተጋገ ብጎቦይ ዝፅደፍ ዘይኮነ ከመይ ጌርካ ናባኻ ከም ዝምለስ ከመይ ገይሩ ኣበርካቲ ዘይገናይ ሃገሩ ክኸውን ይኽእል ከመይ ገይሩ ንሕብረተሰቡን ንህዝቡን ክጠቅም ይኽእል ወላ ብዝኸኣሎ መንገዲ ከመይ ገይሩ ኣብ ምህናፅ ናይቲ ሃገር ኣብ ልምዓት ናይቲ ሃገር ክሳተፍ ይኽእል ኩሉ ግዜ ሓቋፊ ዝኾነ ሜንታሊቲ ኣተሓሳስባን ኣካይዳን ክህልወና እናተማሕፀንኩ ናይ ሎሚ ኣርእስቲ ኣብዚ ክውድየ ኣናይ ሆፕ ዝኾነ ነገር ዝምህረና ዘንቃሐና ወይ ከዓ ገለ ነገር ከሲብና ክንከውን ተስፋ ገብር ናትኩም ርእቶ ናትኩም ሓሳባት ናትኩም ግብረ መልሲ ኣብ ኮሜንት ሴክሽን ግደፉ ላይክ ግበሩ ሰፖርት ግበሩ ኣባላት ነዚ ቻነል ኩኑ እናበልኩ ናይ ሎሚ ኣርእስቲ ኣብዚ ክንውዲና ኣብ ካልእ ኣርእስቲ ክሳብ ንራኸብ ድሓን ኩኑ ብለኩም ፅፅብቑ ቻው